ክብሪ ንኣምላኽና ይኹን። እግዚኣብሔር ሰናይ እዩ። ሎማዓንቲ ንምሃሮ ትምህርቲ፣ ትምህርቲ መስቀል ዝብል ኢና ክንርኢ። ግርማ ሓውና እውን የጸልየና ነይሩ። ሓደ መንፈስ እዩ ዘሎ። ክብሪ ንስሙ ይኹን። ምስክር ወይ ብክልተ ወይ ሰለስተ ይጸንዕ። ኣሜን። መስቀል እንታይ እዩ? ኣብ ብሉይ ኪዳን ከ ብምንታይ ይምሰል ነይሩ ብዝብል ከም መበገሲ ወሲድና ንዝመጽእ ዘሎ ሳምንታት ብዛዕባ ትምህርቲ መስቀል ክንምሃር ኢና። ካብ ዘጸኣት ምዕራፍ 40 እንተ ደኣ ርኢና፣ ምዕራፍ 28 እውን ንረኽቦ ኢና። እንታይ ኢልዎ እግዚኣብሔር ንሙሴ ነታ ቤት መቕደስ ክሰርሓ ከሎ፣ እቲ መሰውኢ ምሕዳር ድማ ኣብ ቅድሚ ኣፍ ደገ ድንኳን ምርኻብ ግበሮ። ኣብ ምንታይ? ኣብ ኣፍ ደገ ድንኳን ምርኻብ ግበሮ ኢልዎ ብዘጸኣት ምዕራፍ 40 ቁጽሪ 6 ማለት እዩ። ኣብቲ ድንኳን ምርኻብ ክኣትዉ ከሎ ኣብቲ ኣፍ ደገ እንታይ ኣሎ? መስዋእቲ ምሕራር ከም ዘሎ ንርኢ ማለት እዩ። ልክዕ ሰሎሞን ድማ እታ ቤተ መቕደስ ምስ ሰርሓ ኣብ ካልኣይ ዜና መዋዕል ምዕራፍ 7 ድማ እቲ ሰሎሞን ዝገበሮ ኣብ ኣስራዚ መሰውኢ ንዝሓርር መስዋእትን መስዋእቲ ብልዕን ንስብሕታትን ምእካል ስለ ዝሰኣኖ ነቲ ዝሓርር መስዋእትን ስብሕታትን መስዋእቲ ምስጋናን ኣብ ማእከላይ ኣጸድ ስለ ዝሰውኦ ሰሎሞን ከኣ ኣብ ቅድሚ ቤት እግዚኣብሔር ዝነበረ ማእከላይ ኣጸድ ቀደሶ እዩ። ክብሪ ንኣምላኽና ይኹን። እዚኣ ኸኣ ልክዕ ሰሎሞን ነታ ቤት መቕደስ ምስ ሰርሓ፣ መስዋእቲ ገይሩ ምስ ሰውኦ ድማ ክብሪ እግዚኣብሔር ድማ እቲ ቤት መቕደስ ከም ዝመልኦ እሞ እቶም ካልኦት ድማ ኩላቶም ከገልግሉ ከም ዘይከኣሉ፣ ኣብ ምዕራፍ 7 ካብ ቁጽሪ 1 ክሳብ ቁጽሪ 10 ክንሪኦ ንኽእል ኢና ማለት እዩ። ከምኡ ድማ ኣብ ሕዝቅኤል ምዕራፍ 43 ድማ፣ ካብ 13 ክሳብ 15 እንተ ደኣ ርኢናዮ፣ ብፍላይ እታ ቁጽሪ 18 ዘላ፣ በለኒ ድማ፣ ኣታ ወዲ ሰብ፣ እግዚኣብሔር ኣምላኽ ከምዚ ይብል ኣሎ፣ መስዋእቲ ምሕራር ኣብኡ ምእንቲ ክቐርቡ፣ ደም ድማ ኣብኡ ክነጽጉሲ፣ በቲ ዝስራሓሉ መዓልቲ ስርዓት እዚ መሰውኢ እዚ እዩ ኢሉ። ኤፌሶን ምዕራፍ 1 ቁጽሪ 8 ከ እንታይ ኢልና ኣሎ? ከምቲ ብእሙን ዝመደቦ ስምረቱ፣ እቲ ምስጢር ፍቓዱ እናፍለጠና፣ እቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክትቕለልሲ፣ ብኹሉ ጥበብን ብኹሉን ኣእምሮን ነቲ ጸግኡ ኣባና ኣውሓዞ እዩ። እዘን ዝረኣናየን ኣርባዕተ ጥቕሲ ንምንታይ ክብል እየ ኣምጽኤን ዘለኹ? ቅድሚ ኩሉ፣ ማእከል ናይ ኩሉ ኣብ ምንታይ እያ? መስቀል እያ። ክብሪ ንኣምላኽና ይኹን። That's why መስቀል ሕምብርቲ ናይ ወንጌልና ኢልና ንጽውዖ፣ ማእከላ ናይ ሓሳብ ኣምላኽ ኢልና ንጽውዖ ማለት እዩ። መስቀል ናይ ጎይታና የሱስ ክርስቶስ ማእከል ናይ ኩሉ እዩ። እንታይ ኣሚንና ኢና ድሒንና? ንጎይታ የሱስ ጥራሕ ኣሚንና ዲና ድሒንና? እንታይ ደኣ? ነቲ ስራሕ ናይ ጎይታ የሱስ ኣሚንና እንኮለና ድሒንና፣ ሓቂ? ንየሱስ ዝፈልጥዎ ብዙሓት እዮም። ነቲ ስራሕ ጎይታ ዘይቅበልዎ ግን ብዙሓት ከ ኣለዉ። ክብሪ ንኣምላኽና ይኹን። ንሕና ግና ነናይ ኣሚንና ኢና ድሒንና? ንጎይታ፣ ነቲ ስራሕ መስቀል ናይ ጎይታ፣ ነቲ ሙሉእ ፍጹም ዝኾነ ስራሕ ኣምላኽ፣ እቲ ምዱእ ምኽሪ ኣምላኽ ኣሚንና ኢና እንታይ ጌርና? ድሒንና ማለት እዩ። ክብሪ ንኣምላኽና ይኹን። ስለዚ መስቀል ክንብል ከለና እቲ ኣዝዩ ማእከላይ ዝኾነ ናይ ወንጌል፣ እቲ ምዱእ ምኽሪ ኣምላኽ ዝተፈጸመሉ፣ መስቀል ከኣ በቃ ኣምላኽ ዝሰመሮ ስራሕ ማለት እዩ። በቃ ኣምላኽ ዝዓገበሉ ስራሕ ማለት እዩ። ብፍጹም ማለት እዩ። 100% ኣምላኽ ዝተቐበሎ ስራሕ ማለት እዩ። ምንም ንኣምላኽ በቃ ክቕበሎ ዘይከኣል ብዙሕ ክብርታት ነይሩ እዩ። ሓቂ ኣብ ብሉይ ኪዳን ብዙሕ መስዋእታት ሓሊፉ እዩ፣ ብዙሕ ጽቡቕ ነገር ሓሊፉ እዩ፣ ብዙሕ እምነት ዝሰዓሩ ነይሮም እዮም። ነገር ግና እግዚኣብሔር ብምሉእ ብምሉእ 100% ዝተቐበሎ መስዋእቲ እንተነይሩ ናይ መን እዩ? ናይ ወዱ ናይ የሱስ ክርስቶስ መስዋእቲ እዩ ነይሩ። ክብሪ ንኣምላኽና ይኹን። ክሳዕ እቲ ጎይታ ዝመጽእ ግና ብምሳሌ ብመስዋእቲ እናገበርካ ብምልክት፣ ብምሳሌ ድማ ይረኣየና እዩ ማለት እዩ። ስለዚ ቤት መቕደስ እንታይ ርኢና? ኣብ ማእከል እታ ቤት መቕደስ እንታይ እያ ዘላ? መሰውኢ እያ ዘላ ማለት እዩ። ቅድሚ እታ ቤት መቕደስ ምእታውና መሰውኢ ከም ዘሎ ንርኢ ኢና ማለት እዩ። እቲ ምዱብ ምኽሪ ኣምላኽ መስቀል ስለ ዝኾነ ማለት እዩ። እንታይ፣ ናይዛ ዩኒቨርስ ሰንትራል ዝኾነ ነገር መን እዩ? ክርስቶስ እዩ፣ ሓቂ? ኣብ ጀርመን ቀደም ድሕሪ ካልኣይ ኲናት ዓለምሲ እንታይ እዮም ኢሎም? ሰብ እዩ the center of this universe ኢሎም ኣጽዲቖሞ ማለት እዩ። ሰብ እዩ በቃ ማእከላ። ናይ ሎሚ ስብከት ድማ ንሰብ ዘዕቢ ንክርስቶስ ግና ዘነኣእስ ስብከት ብዙሕ ኢና ንሰምዕ፣ ሓቂ? ብዙሕ ድማ ንርኢ ኢና ካብዞም ሓሰት መምሃራን ማለት እዩ። ግን ከ ናይዚ ዩኒቨርስ ሰንተር መን እዩ? ክራይስት እዩ ማለት እዩ። ክብሪ ንኣምላኽና ይኹን። ክራይስት ከ እንታይ? እቲ መስቀል ከኣ እቲ ማእከላይ ናይ ክርስቶስ ስራሕ፣ እቲ ፍጹም ምኽሪ ኣምላኽ ድማ ኣብኡ እዩ ዘሎ ማለት እዩ። ስለዚ መስቀል ስራሕ ኣምላኽ ክንብል ከለና፣ ስራሕ ጎይታ ክንብል ከለና፣ ንሱ እንታይ እዩ? እቲ ማእከላይ ናይ ምድሓንና፣ ስራሕ ኣምላኽ፣ ፍጹም ኣምላኽ ዝመደቦ፣ ኣምላኽ ዝሰመሮ ስራሕ ኢና ንብል ዘለና ማለት እዩ። ስለዚ ክራይስት ወይ ድማ እቲ መስቀል ናይ ጎይታ እንብሎ፣ እቲ ማእከላይ ሓሳብ ኣምላኽ፣ እቲ ማእከላይ ስራሕ ኣምላኽ፣ እቲ ማእከላይ ነፍሲ ወከፍና ብኡ ኣሚንና እንድሕነሉ መንገዲ እዩ ማለት እዩ። ክብሪ ንስሙ ይኹን። እዚ ኣምላኽ ካብ ላዕሊ ክጥምት ከሎ ናብ መን እዩ ዝጥምት? ናብ መስቀል እዩ ዝጥምት። ክብሪ ንኣምላኽና ይኹን። ንሕና ድማ ኣብ ታሕቲ ኮይንና ኸዓ ናብ ምንታይ ረኺብና ኢና ንድሕን? ናብቲ መስቀል ከይና ንድሕን። ንሕና ኣብ ታሕቲ ኮይንና ኣምላኽ ድማ ኣብ ላዕሊ ኮይኑ ኣብ ምንታይ ንራኸብ? ኣብ መስቀል ኢና ንራኸብ። ክብሪ ንኣምላኽና ይኹን። ድንኳን ምርኻብ ማለት እንታይ ማለት እዩ? ኣምላኽ ምስ ህዝቡ ዘራኸበሉ ማለት እዩ። ክብሪ ንኣምላኽና ይኹን። እዚ ኣምላኽ ምስ ህዝቡ ብምንታይ ዘራኸብ? ብመስዋእቲ እዩ ዘራኸብ። ሓቂ ብዘይ መስዋእቲ ክገብረካ ኣይክእልን። ኣምላኽ ክረኽበካ ኣይክእልን፣ ክራኸበካ ኣይክእልን። ያስዋይ ድማ ድንኳን ክበለ ድማ ኣደማ ኣብኡ ክሓድረ ኢሉ። ኣብ ማእከል ዝሓድር እንታይ? ኣብ ማእከል እቲ ድንኳን ምርኻብ ምስ ህዝቡ ዘራኸበሉ ኣምላኽ ኣብ ምንታይ? ኣብ መስቀል እዩ። ክብሪ ንኣምላኽና ይኹን። ካብ ላዕሊ ኣምላኽ ክጥምት ከሎ ናብ ምንታይ ዝጥምት? ናብቲ ምዱእ ስራሕ ጎይታ የሱስ ክርስቶስ ይጥምት። ንሕና ካብ ታሕቲ ኮይንና ብሓጢኣት ዝወደቕና ድማ ናብቲ ፍጹም ስራሕ ኣምላኽ፣ ስራሕ ጎይታ እናጠመትና ድማ ነቲ ኣምላኽ ዝሰመሮ ድማ ኣብኡ ንራኸብ። ኣምላኽ ካብ ላዕሊ፣ ንሕና ድማ ካብ ታሕቲ ኣብ ስራሕ ናይ ጎይታ የሱስ ክርስቶስ ኣብኡ ንራኸብ። ክብሪ ንኣምላኽና ይኹን። ስለዚ መስቀል ማለት ናይ ነፍሲ ወከፍና እንታይ? ድንኳን መራኸቢና ምስ ኣምላኽ እዩ። ክብሪ ንኣምላኽና ይኹን። ንኣምላኽ ትረኽብዎ ተደሊኹም ኣብ መስቀል ኢኹም ትረኽብዎ። ብምንታይ ከም ንኣምላኽ ረኺብኩሞ? ኣብ ድንኳን ምርኻብ ኢና ረኺብና ነፍሲ ወከፍና። ስለዚ ድንኳን መራኸቢና እዩ መስቀል ማለት እዩ። ነፍሲ ወከፍና ናብ መስቀል ብዝጠመትናሉ ኣምላኽ ድማ ናብ መስቀል ይጥምት እሞ ናብ ስራሕ ወዱ ይጥምት እሞ ኣብኡ ድማ ክልቴና ንራኸብ ማለት እዩ። ስለዚ እዚ ማእከላይ እዩ ማለት እዩ። ንሕና ናብ መስቀል ጠሚትና፣ ኣቦ ድማ ናብ መስቀል ጠሚቱ፣ ኣብኡ ድማ እንታይ ረኺብና? ሕድገት ሓጢኣት ረኺብና። ኣቦ ናብ መስቀል ጠሚቱ፣ ንሕና ድማ ናብ መስቀል ጠሚትና፣ ኣብኡ እንታይ ረኺብና? ሕድገት ሓጢኣት ረኺብና። ኣብኡ ናይ ዘለኣለም ህይወት ረኺብና። ኣብኡ ፈውሲ ረኺብና። ኣብኡ ምንጋፍ ረኺብና። ክብሪ ንኣምላኽና ይኹን። ምኽንያቱ እንታይ ስለ ዝኾነ እዩ? ኣቦ ነቲ ሙሉእ ስራሕ ጎይታ የሱስ ክርስቶስ እንታይ ገይርዎ እዩ? ተቐቢልዎ እዩ። ኣክሰፕትድ ገይርዎ እዩ ማለት እዩ። ክብሪ ንኣምላኽና ይኹን። ስለዚ ብዘበልና ኣቢልና ናብቲ መስቀል ክንመጽእ ከለና፣ ኣቦ እንታይ ገይርዎ እዩ? ኦረዲ ሰሚርዎ እዩ። ስለዚ ብናትና ጉዳይ ጥራሕ ኢና ኣብኡ ምጥማት ዘድልየና እምበር ብስራሕ ኣቦ እንታይ ኮይኑ እዩ? ኦረዲ ተፈጺሙ እዩ። ክብሪ ንኣምላኽና ይኹን። ዳትስ ዋይ ነቲ ኣብ ዘሎ ኣብ ዘኍልቍ ምዕራፍ 21 ክዛረብ እንከሎ እንታይ ኢሉ? ነቲ ተመን፣ ነቲ ኣሳስ ተመን ምስ ሰቐሎ ናብኡ ዝጠመተ ዘበለ ድማ እንታይ ይገብር ነበር ኢሉ? ይሓዊ፣ ይድሕን ነይሩ። ክብሪ ንኣምላኽና ይኹን። ስለዚ እንታይ ኮይኑ? ኦረዲ ጎይታ ተሰቒሉ ናቦ ኣኽቢርዎ፣ ንሕና ኸኣ ናብኡ ምጥማት ጥራሕ እዩ ዘድልየና ዘሎ። ክብሪ ንኣምላኽና። ናብኡ ዝጠመተ ዘበለ ድማ እንታይ ይገብር እዩ? ይሓዊ፣ ይፍወስ፣ ይናገፍ። ክብሪ ንኣምላኽና ይኹን። ስለዚ መራኸቢና እንታይ እዩ? መስቀል እዩ ማለት እዩ። ክብሪ ንስሙ ይኹን። ሰላም ንረክብ ኣብ መስቀል። ብእምነት ምስ ጸለና ምስ ኣምላኽ ብጎይታ የሱስ እንታይ ይህልወና እዩ? ሰላም ይህልወና። ምንታይ? ብእምነት ናብ መን ምስ ጠመትና? ናብቲ ስራሕ ጎይታ ምስ ጠመትና። ክብሪ ንኣምላኽና ይኹን። ስለዚ ብወገን ኣምላኽ እንታይ እዩ? ኦረዲ እንታይ ገይሩ እዩ? ተቐባልነት ረኺቡ እዩ። ክብሪ ንኣምላኽና ይኹን። ሕጂ ብወገንና ግን እንታይ ኣሎ? ኩሉ መዓልቲ ናብኡ ክንጥምት የድልየና ማለት እዩ። መዓልታዊ ናብኡ ክንጥምት የድልየና ማለት እዩ። ብስምብራት እንታይ ግበርኩም ኢለና ኣሎ ቃል ኣምላኽ? ሓዊኹም ኢልና እንዲ ሓቂ? ስለዚ ኦረዲ ጎይታ እንታይ ኣቦ እንታይ ጌርና እዩ? ፈዊስና እዩ። እንታይ ምግባር ግን የድልየና ኣሎ? ናብቲ መስቀል ምጥማት ግን የድልየና። ክብሪ ንኣምላኽና ይኹን። ስለዚ ኩሉ ሳዕ እንታይ ክንገብር? ናብኡ ክንጥምት እዩ ዝደሊ ጎይታ ማለት እዩ። ናብቲ ኣምላኽ ዝተቐበሎ ምዱብ ምኽሪ ኣምላኽ፣ ምሉእ ስራሕ ጎይታ የሱስ ክርስቶስ ናብኡ ክንጥምት እዩ ዝደልየና ማለት እዩ። ብዝጠመትናዮ መጠን ድማ ንናገፍ ማለት እዩ። ክብሪ ንኣምላኽና ይኹን። ካብ ሕማም ግብፂ ንናገፍ። እንደይና ሕማም ግብፂ ሰኪምና ንኸይድ። ጭንቀት፣ ፀበባ፣ መከራ፣ ሓንሳ ሓንሳ ሲምፕሊ ናብ መስቀል ጠሚትካ ትሓውየሉ እንከሎ ብዙሕ ኩለል ንብል ኢና። ሲምፕሊ በቃ ናብ ስራሕ ጎይታ ተጠምት። ኣቦ ኦረዲ ፈዊስዎ እዩ። በቃ ናብኡ ተጠሚትካ ጎይታ በቃ ፈዊስዎ ተቐቢልዎ እዩ። ክብሪ ንኣምላኽና ይኹን። ምኽንያቱ ኣብ ወንጌል ዮሃንስ ምዕራፍ 10 ድማ እንታይ ኢሉ? ኣነ ደገ ኣባጊዕ ኢሉ፣ እቲ ብኣይ ዝኣምን ድማ ክኣቱን ክወፅን ድማ እንታይ ክረክብ ኢሉ? መጓሰ ክረክብ ኢሉ። ጎይታ እንታይ እዩ? ደገ እዩ። ኣነ ደገ ኣባጊዕ። ደገስ እንታይ ምግበር ማለት እዩ? መእተዊ። ካልእ ኸ? መውፅእ ኸ? በቲ ኣቲኹም ብኣኻ ክትወፁ ኢኹም። ሓቂ? ጎይታ ኸ መእተዊ ጥራሕ ዘይኮነስ መውፅእ እንኮላይ። ክብሪ ንኣምላኽና ይኹን። ጎይታ ሲ ናብ ኣቦ መእተዊ ጥራሕ ዘይኮነሲ ካብ ድኾነ ዓይነት ሓጢኣት፣ ካብ ድኾነ ዓይነት ዓለማውነት፣ ካብ ድኾነ ዓይነት ማእሰርቲ፣ ካብ ድኾነ ዓይነት ሕማም ከኣ መውፅኢ መናገፊ ኢኻ እዩ። ክብሪ ንኣምላኽና ይኹን። ካብ ሃይማኖት መናገፊ እንታይ እዩ? ክርስቶስ እዩ። ክብሪ ንኣምላኽና። ካብ ሕማም መናገፊ መን እዩ? ክርስቶስ እዩ። He is exit out as well። ክብሪ ንኣምላኽና ይኹን። ክርስቶስ ናብ ኣቦ ናብ ሰማይ መእተዊ ጥራሕ ኣይኮነን ከኣ ካብቲ ዝሕዘና ዘበለ፣ ካብቲ ዘሸግረና ዘበለ ድማ መምለጢ እንኮላይ። ክብሪ ንኣምላኽና። መስቀል ንዓና እንታይ? መህደሚ እንኮላይ። ክብሪ ንኣምላኽ። መፈንጠራ ተበትከ ንሕና ድማ እንታይ ገበርና ኢሉ? ኣምለጥና። ስለዚ ኣብ መስቀል እንታይ፣ ናብ መስቀል ብዝጠመጥናዮ መጠን ድማ እንታይ ንገብር ኢና? ነምልጥ ኢና። መውፅኢና እዩ። ክብሪ ንኣምላኽና ይኹን። ኣብዚ ገዛ እንታይ ኤግዚት ኣውት ዝብል ኣሎ በዚ ሓቂ? ኢመርጀንሲ ኤግዚት ኣውት። ድኾነ ተጋጢሙ ብኡ ኢኻ ትወፅእ ሓቂ? በቃ ጎይታ ከዓ ከምኡ ገይሩ ኤግዚት ኣውት ገይርልና እዩ፣ መውፅኢ ገይርልና እዩ፣ መምለጢ ገይርልና እዩ። ክብሪ ንኣምላኽና ይኹን። ሳላ ደም እቲ ገንሸል እንታይ ኮይና ኢና? መምለጢ ረኺብና ኢና። ክብሪ ንኣምላኽና ይኹን። ስለዚ ጎይታ እንታይ ጥራሕ ኣይኮነን፣ ደገ ክብል ከሎ መእተዊ ጥራሕ ኣይኮነን፣ መውፅኢ እንኮላ እዩ። ካብቲ ዝኾንናዮ፣ ካብቲ ብሓጢኣት ዝመፃና ዘበለ ኩሉ እንታይ ምግባር እዩ? መምለቒ እዩ። መስቀል መምለቒና እዩ። ክብሪ ንኣምላኽና ይኹን። ናብ ክብሪ ድማ መእተዊና ኢኻ። ክብሪ ንኣምላኽና ይኹን። ስለዚ ጎይታ ደገ ኣባጊዕ እዩ። ክብሪ ንኣምላኽ። ንሱ ማዕጾ እዩ። ብኡ ንኣቱ፣ ብኡ ድማ ንወፅእ። ክብሪ ንኣምላኽና ይኹን። ካብቲ ዝሕዘና፣ ካብቲ ዝመልከና፣ ካብ ሓጢኣት፣ ካብ ዓለማውነት፣ ካብ መርገም፣ ካብ ሽግር፣ ካብ ጸበባ፣ ካብ ኩሉ እንታይ ንወፅእ? ብጎይታ ንወፅእ። ካብ ሃይማኖት፣ ካብ ኩሉ ኣብ ርእስና ዝዓረደ ዘበለ ብጎይታ ሓርነት ናብቲ መስቀል ምስ ጠመትና ካብኡ እንታይ ንገብር? ብዙሕ ነገራት ይወድቕ እሞ ሓራ ድማ ንወፅእ። ብኡ ቢልና ድማ ናብ ክብሪ፣ ናብ ኣቦ ድማ ንመፅእ። ክብሪ ንኣምላኽና ይኹን። ስለዚ መስቀል ክልተ ስራሕ ኣለዎ። በቲ ሓደ ሓራ የውፃና እዩ፣ በቲ ሓደ ከዓ ናብ ኣቦ ከዓ የእትወና እዩ። ስለዚ ብስራሕ መስቀል ኣሚንካ ትወፅእ ኢኻ። ክብሪ ንኣምላኽና ይኹን። ድሕሪ መሰውኢ ድማ እንታይ ዘሎ ኸ? ክብሪ እዩ ዘሎ። ክብሪ ንኣምላኽና ይኹን። እንተ ደኣ ርኢና ሲ ኣብ ዘጸኣት ምዕራፍ 40 መወዳእታ እንተ ደኣ ርኢና፣ ድሕሪ እቲ መሰውኢ እንታይ ገይሩ? እግዚኣብሔር መፂኡ፣ ክብሪ እግዚኣብሔር እዩ ተገሊጹ። ክብሪ ንኣምላኽና ይኹን። ልክዕ ድማ ኣብ ካልኣይ ዜና መዋዕል ምዕራፍ 7 ድማ እንተ ደኣ ርኢና ድማ ድሕሪ እቲ መሰውኢ እንታይ ኮይኑ? ክብሪ እግዚኣብሔር ነቲ ቤተ መቕደስ መሊእዎ ማለት እዩ። ሕዝቅኤል ኣብ ምዕራፍ 43 ካብ 48 ኪና ተሪእና ድማ ኣብ መጀመርታ እንታይ ኮይኑ? ክብሪ እግዚኣብሔር ካብቲ ቤተ መቕደስ ወፂኡ እንዲ ነይሩ። ዳሕራይ መሰውኢ ምስ ተሰወኸ፣ መስዋዕቲ ክገብሩ ምስ ጀመሩ እንታይ ኮይኑ? ክብሪ እግዚኣብሔር ድማ እንታይ ገይሩ? ተመሊሱ እዩ። ክብሪ ንኣምላኽና። ድሕሪ መሰውኢ ድማ እንታይ ዝመፅእ? ክብሪ ኣምላኽ እዩ ዝመፅእ። ክብሪ ንኣምላኽና ይኹን። ምኽንያቱ ሓንሳ ሓንሳ ናብ መስቀል ምጥማት ምስ ኣበና እንታይ ዝገብረና? ኢምፒቲነስ ይስምዓና፣ ጉድለት ይስምዓና፣ ኩነኔ ይስምዓና፣ ገለ ይስምዓና፣ ምስምሳል ምጉርምራም ይመፅእ። ሓቂ ናብቲ መስቀል ምስ ጠመትና ግን እንታይ? ክብሪ ናይ እግዚኣብሔር ድማ ናባና ይምለስ። ክብሪ ንኣምላኽና ይኹን። ካባና ዝኸይድ ኣይኮነን ክብሪ እግዚኣብሔር። ሓቂ ኣሎ። መንፈስ ቅዱስ ምስ ተቐበልና ንዘለኣለም ኣባና ይሓድር እዩ። እዚ ሪል እዩ። ኣብቲ ናትና ፕራክቲካል ክንነብር ከለና ግን ኢምፒቲነስ ይስምዓና። ኣምላኽ ዘየለ ኮይኑ ይስምዓና። ናብቲ መስቀል ምስ ጠመትና ከዓ ኣብ ስምዒትና ዝፍጠር ሓደ ክብሪ ናይ ኣምላኽ ድማ ኣክቲቭ ይኸውን ማለት እዩ። ኣክቲቭ ይኸውን። ክብሪ ንኣምላኽና ይኹን። ስለዚ ኣክቲቭ ክንከውን እንድሕር ደኣ ኮይና ናብ ምንታይ ክንጥምት ኣለና? ናብቲ ስራሕ ናይ ጎይታ የሱስ ክርስቶስ ክንጥምት ኣለና። በቃ ክብሪ እግዚኣብሔር ኣብ ህይወትና ክመፅእ እንድሕር ደኣ ኮይኑ፣ በቃ ፍንሕንሕ ክንብል እንድሕር ደኣ ኮይና ናብቲ ስራሕ መስቀል ኢኻ ክትጥምት ዘለካ። ኣምላኽ ካባኻ ርሑቕ ኮይኑ ኣብ ዝሰማዓካ እዋን፣ በቃ ስምዒት ካብ ዝጠፍኣካ እዋናት፣ ኣብ ዝጨንቀካ እዋን እንታይ ኢኻ ክትገብር ዘለካ? ናብ ስራሕ ጎይታ ኢኻ ክትጥምት። ኦረዲ ኣቦ እንታይ ገይርዎ እዩ? ሰሚርዎ እዩ። ኦረዲ ኣቦ እንታይ ገይርዎ እዩ? ተቐቢልዎ እዩ። በቃ ብናትካ ጉዳይ ምቕባልን ዘይምቕባልን ጥራሕ ናብኡ ምጥማት ዘይምጥማትን ዳኢ ጉዳይ እምበር ኣቦስ እንታይ ገይርዎ እዩ? ኦረዲ ተቐቢልዎ እዩ። በቃ ንስኻ ይተቐበሎ ይትቀበሎስ ኣቦ ተቐቢልዎ እዩ። ክብሪ ንኣምላኽና ይኹን። ስለዚ ንሕና ጥራሕ ናብኡ ክንጥምት ዘለና። ስለዚ ክብሪ እግዚኣብሔር ድማ፣ ንክብሪ እግዚኣብሔር ድማ ካባና ክኸይድ ወይ ድማ ዲኣክቲቬት ዝገብሮ ድማ ንምንታይ እንተ ኢልና ሓጢኣት እዩ፣ ኩነኔ እዩ፣ ስምዒት በደል እዩ። እዚ ኩሉ እንታይ ዝገብረካ? በቃ ካብ ኣምላኽ፣ በቃ ኣምላኽ ምሳኻ ከም ዘየለ ኮይኑ ይስምዓካ። እምበር ዶ ክርስትያን እየ ትብለሉ እዋናት ይመጽእ። ናብቲ ስራሕ ጎይታ ምስ ጠመትካ ኸኣ ሕድገት ሓጢኣት ትረክብ። ስምዒት በደልካ ኩሉ ዝኸሰካ ዝነበረ ካባኻ ክውሰድ ከሎ ትሪኦ እሞ፣ ሽዑ ድማ ኣምላኽ ምሳኻ ምዃኑ፣ ኣምላኽ ከም ዝጠመተካ፣ ኣምላኽ ከም ዘፍቅረካ፣ ኣምላኽ ድማ ንብሓቂ መድሓኒኻ ኣቦኻ ምዃኑ ድማ ተዘክር እሞ፣ ሽዑ ድማ ትዝምር ትጭድር ድማ። ክብሪ ንኣምላኽና ይኹን። ኣብ ሕዝቅኤል ምዕራፍ 40 እንተ ደኣ ርኢና፣ ኣብ ጥቓተን ኣዕኑድ ሰንሰቓ ደጌታት ድማ ሓንቲ ክፍሊ ቤት ምስ መእተዊኣ ኣላ ኢሉ። ኣብኣ መስዋእቲ ምሕራርን ይሓጽቡ ነበሩ። ኣብ ገበላ ደገ ድማ መስዋእቲ ምሕራርን መስዋእቲ ሓጢኣትን መስዋእቲ ዕዳን ዝሓርዱሉ ክልተ ሰደቓ፣ በዚ ክልተ ሰደቓ ድማ በቲ ኣሎ ኢሉ። በቲ ሓደ እንታይ ኢሉ? መስዋእቲ ምሕራር፣ መስዋእቲ ሓጢኣትን መስዋእቲ ዕዳን ዝሓርዱሉ። ስለዚ ናብ መስቀል እንታይ ኢና ንረክብ? ሓደ፣ ካብቲ ዝኾንናዮ መስዋእቲ ምሕራር፣ መስዋእቲ ሓጢኣትን፣ ኣብቲ ዝኾንናዮ ሓጢኣት ማለት እዩ። ኣብቲ ብኣዳም ዝኾንና መምለጢ ኮይኑ ናይ ሓቂ፣ ካብቲ ኸ እንታይ ኢኻ? መስዋእቲ ዕዳ ዝሓርድሉ። መስዋእቲ ዕዳ ማለት ሲ፣ ዕዳ ኣለና ሓቂ። ነፍሲ ወከፍ ሓጢኣት እንታይ እያ? ዕዳ እያ። ሓንሳ ምስ ተናሳሕና ሲ ንሳሕ የለና ማለት ኣይኮነ ሓቂ። መዓልታዊ ኸዓ ብደም የሱስ እናተሓጸብና ተቐደስና ኢና ኸዓ ንኸይድ። ስለዚ ዕዳ ኸ ኣለና። ነፍሲ ወከፍ ሓጢኣት ዕዳ እያ። ነታ ዕዳ ድያ ድማ ምንታይ ክትገብራ? ብደም የሱስ ኢኻ እንታይ ትገብራ? ተጽርያ፣ ተንጽሃ ማለት እዩ። ክብሪ ንኣምላኽ። ስለዚ መስዋእቲ ዕዳን ድማ እናኸፈልና፣ መስዋእቲ በደል፣ ስምዒት በደል ድማ እንታይ እናገበርና እዩ? እናነጻህና ንኸይድና እንታይ? ናብቲ ስራሕ ጎይታ እናጠመትና ማለት እዩ። ክብሪ ንኣምላኽና ይኹን። ምዕራፍ 43 ድማ እንታይ ኢሉ? ዘሎ ኩሉ መስዋእቲ ምሕራርን ኩሉ እንትንኡን እዩ ዝሓርር። እታ እተን ሸውዓተ መስዋእታት ኣብ ዘሌዋውያን ምዕራፍ 6ን ምዕራፍ 7ን ዘለዋ እንተ ርኢና ብዙሕ ዓይነት መስዋእቲ ኣብኡ ንርኢ ኢና ማለት እዩ። እዚኣ ኣብዚ ዘላ ግና መስዋእቲ ኩሉ እንትንኡ ዝሓርር መስዋእቲ እያ። ልክዕ እታ ኣብ ዘሌዋውያን ምዕራፍ 1 ቁጽሪ 9 ድማ ኢልዋ ዘሎ፣ ናብቲ ናውቲ ከብዱን ኣእጋሩን ድማ ብማይ ሕጸቦ እሞ እቲ ኻን ኩልኻ ንዝሓርር መስዋእቲ፣ መስዋእቲ ሓውን ንእግዚኣብሔር ንጥዑም ጨና ኣብቲ መስዋእቲ ድማ የሕርሮ ኢሉ። ስለዚ ኣብዚ መስዋእቲ እንታይ ኩሉ እንትንኡ እዩ ዝሓርር። ክብሪ ንኣምላኽና ይኹን። ጎይታስ ኩሉ እንትንኡ ይሓርር፣ ሓቂ ዶ? 6 ሰዓት ይሓሪሩ። ከም 6 ሰዓት ማዕረ ክንደይ ግዜ ከም ዝወስድ ንፈልጥ ኢና፣ ሓቂ? ኩሉ እንትንኡ ሓሪሩ፣ እቲ መስዋእቲ ድማ ወይ ድማ ጠለ በጊዕ እንተኮይኑ ድማ ወይ ኣባጊዕ ኣብ ኣጣል ጎደሎ ዘይብሉ ተባዕታይ ዝሓርር መስዋእቲ ድማ የቕርቦ ኢሉ። ኣብዚ እንታይ እዮም ሽዑ ዝገብሩ? ኢድካ ናብቲ በጊዕ ተግብሮ እሞ እቲ በጊዕ ድማ እንታይ ይገብር? ሓጢኣትካ ናብቲ በጊዕ ይሰግር። እቲ በጊዕ ድማ መስዋእቲ ተቐብሮ። ኣምላኽ ድማ እንታይ ይገብረካ? ካብ ላዕሊ ጠሚቱ ድማ እንታይ ይገብር? ምሕረት ይገብር ወይ ድማ ይቕሬታ ይገብር ማለት እዩ። ስለዚ ኣምላኽ ካብ ላዕሊ እንታይ ክገብር? ነቲ መስዋእቲ ክቕበሎ እንከሎ ንርኢ። ምሉእ ዝኾነ መስዋእቲ ማለት እዩ። እዚ ካብቲ ዝኾንናዮ ሓጢኣት፣ ካብቲ ዝኾንናዮ ማንነትና ኦረዲ እንታይ ኮይና ኢና? ብስራሕ መስቀል ኣሚንና እንታይ ኮይና ኢና? ድሒንና ኢና። ክብሪ ንኣምላኽና ይኹን። እዚ ምሉእ መስዋእቲ ንብሎ ማለት በቲ ሓንሳእ ንዘለኣለም ዝተቐደሰ ደም የሱስ ብኡ እንታይ ኮይና ኢና? ጸዲቕና ተቐዲስና ኢና ማለት እዩ። ሓንሳእ ንዘለኣለም ጎይታ እንታይ ጌርና እዩ? ቀዲስና፣ ኣጽዲቕና፣ ምሉኣት ጌርና እዩ። ስለዚ ኣብ ልዕሊ እዚ ኸዓ ስምዒት በደል ከኣ ስለ ዘለና፣ መዓልታዊ ኸዓ ሓጢኣት ስለ ኸዓ ንገብር ከኣ እንታይ ምግባር ከኣ የድልየና ኸዓ? ኩሉ መዓልቲ ኸዓ ናብኡ ምጥማት ከኣ የድልየና። ክብሪ ንኣምላኽና ይኹን። ንምንታይ ደኣ እሞ ሓንሳእ እንድሕር ጎይታ ተሰዊሲ፣ ንምንታይ ደኣ ስምዒት በደል ኣብ ህይወትና ኸዓ ኣሎ? ኩሉ ሳዕ ናብ ጎይታ ምእንቲ ክንጥምት። ክብሪ ንኣምላኽና ይኹን። ንስሓሲ ኣስዋይ ዘድልየና፣ ሓቂ? ኣስዋይ ኩሉ ሳዕ ናብ መስቀል ክንጥምት ዘድልየና። ምኽንያቱ ኣስዋይ ድማ ኩሉ ሳዕ በደል ኣብ ውሽጥና ዝስምዓና። በደል ዘይስምዓኩም ዝኾነ ነርሱ እንታይ ምኾንኩም? እንታይ ምኾና ነርና? ንጎይታ እውን ምርሳዕና ነርና። ግን ኣምላኽ ብሳርሕ እውን ኣይጋገን እዩ። ክብሪ ንኣምላኽና ይኹን። ዝስምዓና እንቋዕ ስምዒት ኣለዎ። እንቋዕ እኳሲ ሓጢኣተኛታት ምዃንናስ እንቋዕ ፈለጥና ከማን። ክብሪ ንኣምላኽና ይኹን። ሽዑ እንታይ ንገብር? ኩሉ ሳዕ ናብ ጎይታ ንመጽእ። ኩሉ ሳዕ ናብኡ ንጥምት ማለት እዩ። ስምዒት በደል ኣብ ዝስምዓና ዘበለ፣ ናብኡ ንመጽእ ማለት እዩ። ኣስዋይ ዘሌዋውያን ምዕራፍ 7 ካብ 1 ክሳብ 10 ድማ መስዋእቲ በደል፣ ሕዝቅኤል ምዕራፍ 44 ድማ መስዋእቲ በደል ወይ ድማ ስምዒት ኢልና ንገልጾ እዩ። መስዋእቲ ሓጢኣት ካብቲ ንገብሮ ሓጢኣት፣ መስዋእቲ ድማ ሰላም፣ ሰላም ምስ ኣምላኽ ምእንቲ ክንረክብ። ሓጢኣት እንታይ እዩ ዝገብረካ? ሰላም እዩ ዘኽልኣካ። ሓቀይ እንዴ? እታ ሓጢኣት እትገብር ነብሲ ጸበባን ጭንቀትን እንታይ ገብራ ኢሉ? ኮርዳ ኢሉ። ስለዚ እንታይ ይገብረካ? ሓጢኣት ብትገበርካሉ መጠን ክጸበካ፣ ከጨንቀካ፣ ኩሉ ኣንጻርካ ኮይኑ ክስምዓካ፣ ወላ ንሰብ ዘይበለካ ከምኡ ኮይኑ ክስምዓካ ግድን እዩ። ናቲ ሓጢኣት እዩ ከምኡ ዝገብሮ ዘሎ። ቃየል ምስ ሓጠሲ በቃ ኩሉ ኣንጻሩ ምዃኑ እዩ ዝፈልጥ። ዝረኸበኒ ክቐትለኒ እዩ ዝብለካ በቃ። እዚ ምስ ኣምላኽ ሰላም ክትረክብ ድማ እንታይ ምግባር የድልየካ? መስዋእቲ ምግባር የድልየካ። እዚ ኸዓ ስቲል መን ኢኻ? እዚ ኸዓ ጎይታ እዩ። ክብሪ ንኣምላኽና ይኹን። በቃ ናብቲ መስዋእቲ መጺና ጎይታይ ይቕረ በለለይ፣ ጎይታይ ክንብል ከለና ሲ ምስ ኣምላኽ ድማ እንታይ ንገብር? ሰላም ይህልወና። ክብሪ ንኣምላኽና ይኹን። ሮሜ ምዕራፍ 5 ክዛረብ ከሎ፣ ጸላእቲ ኮልና ምስ ኣምላኽ ብሞት ወዱ ካብ ተዓረቐና ሲ ክንደይ ደኣ ሕጂ ብህይወት ኣዚና እንታይ ዘይንገብር ኢሉ? ዘይንድሕን። ክብሪ ንኣምላኽና ይኹን። ኣድሒንና እዩ። መሊሱ ኸዓ እንታይ ዘይንገብር? ብህይወትካ ኣዚና ዘይንድሕን። ክብሪ ንኣምላኽና ይኹን። ስለዚ ሎሚ ሰላም ክህልወና ይግባእ እዩ ምስ ኣምላኽ። ኣሜን። ኩሉ ኩነኔ፣ በደል፣ ክሲ እንታይ ክገብር ይግባእ? ክቕንጠጥ ይግባእ እዩ። ክብሪ ንኣምላኽና ይኹን። ስለዚ ናብቲ መሰውኢ ብዝቐረብናሉ መጠን ካብቲ ዝኾንናዮ፣ ካብቲ ዝገበርናዮ፣ ካብቲ ሰላም ዝኸልኣና ዘበለ መናገፊ ገይርልና እዩ ጎይታ። ክብሪ ንኣምላኽና ይኹን። መስቀል መተዓረቂ እዩ። መተዓረቂ በቃ። ምስ ኣምላኽስ መተዓረቂ። ኣምላኽ መተዓረቂ ገይሩ ኣቒምዎ እዩ። በቃ። ሕጂ ምስ ኣምላኽሲ ዕርቂ ኣለና። ብመን? በቲ ስራሕ መስቀል። ክብሪ ንኣምላኽ ይኹን። ካብቲ መስቀል እንድሕር ደኣ ኣዒንትና ዝቢልናዮ ግን ኩሉ ኣንጻርና ኮይኑ ይስምዓና። በቃ። መጉረምረምቲ ንኸውን። ጭንቀት ይመልኣና፣ ጸበባ ይመልኣና። ዋላ ብገብርካ እውን ሓንቲ እኳ ክትገብር ኣይትኽእልን እኮ ኢኻ። ሲምፕሊ በቃ ናብቲ ስራሕ ጎይታ ጥራይ ኢኻ ክትጥምት ዘለካ። ሲምፕሊ በቃ ጎይታ በቃ ኢልና ናብቲ መስቀል ብዝመጻናሉ ግን ጎይታ እንታይ ይገብር እዩ? የድሕነና እዩ። ሓጢኣት እንተ ገበርናስ ኣብ ኣቦ እንታይ ኣለና ኢሉ? ጠበቓ ኣለና ኢሉ። ክብሪ ንኣምላኽና ይኹን። ስለዚ ካብቲ ዝኾንናዮ ድሒንና፣ ካብቲ ንገብሮ፣ ካብቲ ሰላም ዝኸልኣና ድማ ኣብ ኣቦ እንታይ ኣለና ሕጂ? ጠበቓ ኣለና። ክብሪ ንኣምላኽና። ንሱ ኸኣ ኢሉ ጻድቕ ክርስቶስ እዩ። ክርስቶስ እቲ ጻድቕ ኢሉ። በቃ ክብሪ ንኣምላኽና። ሽዑ ቅድሚያ ዘላ ጥቕሲ ተሪኢኹማ ግና ሓጢኣት እንተተናዘዝና ግና ኢሉ ንሓጢኣትና ይቕረ ክብለልና ካብ ኩሉ ዓመፃና ከንፅሃና እሙንን ፃድቕን እዩ። ክብሪ ንኣምላኽና ይኹን። እንታይ ተገበርና? ካብ ሓጢኣት ሓራ ወፂና ኢና። ሓጢኣት እንተገበርና ግና፣ እንተገበርና ኸ፣ ሰላም እንተሰኣንና ኸ፣ ኣብ ኣቦ ጠበቓ ኣለና። ደም የሱስ ክርስቶስ ካብ ኩሉ ዓመፃና፣ ካብ ኩሉ ሓጢኣትና ከፅረየናስ እሙንን ፃድቕን። ፃድቕ ኢኻ። ሃሌሉያ! ፃድቕ የሱስ። በቃ he will never regret። ሓንቲ መዓልቲ ኪድ ሕጂ ይሓድገልካኒ ክብለካ ኣይክእል። ፃድቕ እግዚኣብሔር። ክብሪ ንኣምላኽና ይኹን። ፃድቕ እዩ በቃ። ሓንሳእ እንተ ደኣ ኢልዋሲ ክቕይሮ ኣይክእልን እዩ በቃ። ካብ ኩሉ እያ ትብል ወረ፣ ካብ ኩሉ ሓጢኣት። ዓብዪ ንእሽተይ፣ ንዓናይ ዓብዪ ንእሽተይ ማእከላይ ኢልና ንማቐሎ እምበር ካብ ደም የሱስ ዘየፅርዮ ሓጢኣት የለን። ደም የሱስ ይቕረ ዘይብለሉ ሓጢኣት የለን። በቃ ንኹሉ ከፅርየና ይኽእል እዩ። ሲምፕሊ ሕጂ እንድሕር ሓጢኣት ኣሎ ኮይኑ ኣብ ውሽጥኩም ክሲ እንድሕር ኣሎ ኮይኑ ኣብ ስምዒትኩም ዝፈጥረልኩም ነገር እንድሕር ኣሎ ኮይኑ ሕጂ ደም የሱስ ከፅርየና እሙንን ፃድቕን እዩ። ንሱ ፃድቕ ክርስቶስ እዩ። ክብሪ ንኣምላኽና ይኹን። ኣብ ኣቦ ጠበቓ ኣለና። ንሱ መተዓረቒና እዩ። ንሱ ኣብ ድንኳን ምርኻብ ኮይኑ እንታይ ገና ምስ ኣቦ ከራኽበና ኣሎ። ንሱ መስዋእቲ ኮይኑ ተሰቒሉ ኣሎ። ክብሪ ንኣምላኽና ይኹን። ሕጂ ምስ ኣምላኽ ሰላም ክህልወና ይግባእ እዩ። ሕጂ ምስ ኣምላኽ ዕርቂ ክህልወና ይግባእ እዩ። ክብሪ ንስሙ ይኹን። ስለዚ ብህይወቱ ድማ ኣዚና ሕጂ እንታይ ክንገብር ይግባኣና? ክንድሕን ይግባኣና። ድሒንና እናደሓንና ድማ ክንድሕን ይግባኣና። ምድሓን መዓልታዊ። ምድሓን ስታይ ኤቭሪ ደይ። ፀፅባሕ ንድሕን ኣለና። ሓቂ ካብታ ድማ ዓንቲ ክፋእ ስታይ ንግባኣና? ንድሕን ኣለና። ክብሪ ንስሙ ይኹን። ግና ብጎይታና የሱስ ክርስቶስ ሕጂ ዕርቂ ዝረኸብና ብኣምላኽ ደኣ ንምካሕ ኣለና። እንታይ ዝረኸብና? ዕርቂ ረኸብና። ዕርቂ ማለት እንታይ ማለት እዩ? ፒስ። በቃ ንሕና ብሓሳብና ብግብርና ኩሉ ምስ ኣምላኽ እንታይ ነርና ኢና? ፀልኢ ነርና። ሕጂ ግን እንታይ ኮይና ኢና? ዕርቂ ኣለና። ብኡ እንታይ ንግባር ኣለና? ንምካሕ ኣለና። በቃ ቀደም ኣምላኽ ንዓኹም እንታይ ነይሩ? በቃ ሓደ ብሰማይ ኮይኑ ሓደ ጨካን ኮይኑ እኮ እዩ ዝረኣየና ነይሩ። ሕጂ ግን ምስ ኣምላኽ ተዓሪቕና ኢና። ኣምላኽ ኣቦና እዩ። ክብሪ ንኣምላኽና ይኹን። ከምዚ ሳሙኤል ሞርስ ዝብሎ ዝነበረ "God my father, Jesus my brother።" በቃ ጎይታ ሓውና እዩ። በቃ ጠበቓና ኸ እዩ። እግዚኣብሔር ከ ኣቦና እዩ። ክብሪ ንስሙ ይኹን። ስለዚ በዚ ክንምካሕ ይግባኣና። በቃ መተዓረቂ ኣለና። ዕርቂ ኮይንልና እዩ። ዕብራውያን ምዕራፍ 2 ክዛረብ ከሎ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን። እቶም ውሉድ ድማ ብደምን ብስጋን ካብ ዝሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን እንታይ ኢልዎ ኣሎ? ዲያብሎስ እዩ። ነቶም ፍርሃት ሞት ድማ ብዘሎ ዘመን ባርነት ተታሒዞም ዝነበሩ ድማ ኩላቶም ሓራ ከውፅኦም ንሱ ብኡ ሓበሮም። ስለዚ ካብ ምንታይ ከውፅኣና ሓራ? ካብ ትሕዝና ዘርኢ ዲያብሎስ፣ ካብ ፍርሃት ሞት፣ ካብ ኩሉ ሓራ ክገብረና ሲ ንሱ ብኩሉ እንታይ ገርና? ስጋን ደም እንታይ ገርና? ሓቢርና። ስለዚ ክራይስት እንታይ? He is exit out። መምሎቒ፣ መውፅኢ። ክብሪ ንኣምላኽና ይኹን። ካብ ኩሉ ዝሕዘና፣ ካብ ኩሉ ዝኣስረና፣ ካብ ኩሉ ዝመልከና ሓጢኣት ኮነ፣ ገለ ኮነ፣ ስምዒት ኮነ፣ ማነ ከምኡ እየ ትብሎ ነገር እንድሕር ኣሎስ ጎይታ መምሎቒ። ክብሪ ንኣምላኽና ይኹን። ኣነ እሞ ከምኡ እየ፣ ብኸምኡ ተቐበለኒ። ኖ፣ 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 መውፅኢ እውን ኣለዎ ንዑ። ክብሪ ንኣምላኽና ይኹን። በቃ ከም ዘለኻ ክትኮን ኣይኮነን ጎይታ ተሰቒሉ። ንፀገምካ ንድኻምካ ክትቅበሎ ኣይኮነን ጎይታ ተሰቒሉ። እንታይ ደኣ ካብኡ እውን መምሎቒ ኣለዎ። ክብሪ ንኣምላኽና። ካብ ድኾነ ዓይነት ወልፊ መምሎቒ ጎይታ ኣለዎ። ካብ ድኾነ ዓይነት ፀባ መምሎቒ ጎይታ ኣለዎ። ክብሪ ንኣምላኽና። ካብ ሞት ካስ መምሎቒ ገይርልና። ሃሌሉያ። ሰብ ስጋብ ሞት ከምልቕ ኣይክእልን። ሓቀይ እንዴ? ዘምልቖ ነገር ሕጂ ግን መምሎቒ ገይርልና ካብ ሞት ንባዕሉ። በቃ ነቲ ዘይከኣል ኮስ ኣኽኢልና ጎይታ። ካብ ሞት ካብ መምሎቒ ካብ ገበረልና ሲ ካልእ ደኣ እሞ እንታይ ኮይና ዘይነምልቕ? ስለዚ ጎይታ መምሎቒ ገይርልና እዩ። ዋላ ብኣካል እንተ ደኣ ርኢናዮ እውን ሲ መሰውእ ሲ ማእከል ናይዚ ኩሉ ናይዛ ዩኒቨርስ ምዃኑ ትፈልጡ ዲኹም? ምኽንያቱ ናይ ማእከል ናይዛ ዩኒቨርስ መን እዩ? እዛ ዘላ ምድሪ እያ። ሓቂ እንዴ? ዋላ ፊዚካሊ ኢና ንዛረብ ዘለና ሕጂ። ፊዚካሊ እዛ ምድሪ እዚኣ ማእከል ናይ ዩኒቨርስ ኣብ ማእከል እዘን ኩለን ፕላኔታት ኣብ ማእከል ኣላ ኢሎም ሳይንቲስት ዝገልፅዎ እዩ። ካብ ማእከል እዚ ድማ እታ ማእከል ኢየሩሳሌም፣ እስራኤል ድማ ማእከል ናይዛ ምድሪ እዚኣ እታ ማእከል ዘላ ኢየሩሳሌም ካብ ማእከል ናይ እስራኤል እያ። ኣብዛ ማእከል ናይ ኢየሩሳሌም ድማ እታ ቤት መቅደስ ድማ ኣብ ማእከል ናይ ኢየሩሳሌም ኣላ። ኣብ ማእከል ናይ ቤት መቅደስ ድማ እታ መሰውእ ድማ ኣብ ማእከል ድማ ኣላ። ስለዚ ብኩሉ ኩሉ ቢሉስ መሰውእ ዘብል እንታይ ማእከል ናይ ዩኒቨርስ ዋላ ብፊዚካል ተመፂና ማለት እዩ። መንፈሳዊ ተመፂና ከዓ ከምኡ። ክብሪ ንኣምላኽና ይኹን። ስለዚ መሰውእ ክራይስት እንታይ ንሓደ ይቀርቦ ንሓደ ኣይርሕቦ። ክብሪ ንኣምላኽና ይኹን። ዓሌታዊ ኣይኮነን ጎይታ፣ ንኩሉ ማእኸል እዩ። ክብሪ ንኣምላኽና ይኹን። እቶም ቅድም ዝነበሩ ናብ ክርስቶስ እናጠመቱ ድሒኖም፣ እቶም ንሕና ድማ ዘለና ድማ ናብ ክርስቶስ እናጠመትና ንድሕን። ስለዚ ክርስቶስ ቅድም ኣብ ማእኸል ንኹላትና ሓደ እዩ ዝብፅሓና። ንዓኻ ወዲ ዓድኻ ኣይኮነ፣ ነቲ ሓደ ወዲ ዓዲ ኣይኮነ። ንሓደ ሓደ ኣይጓንዮ፣ ነቲ ሓደ ኣይርሕቆ። ወዲ ዓድና ኣይኮነን ጎይታ። ክብሪ ንኣምላኽ። ኣብ ማእከል እዩ ዘሎ። ኣብ ብሉይ ኪዳን ዝነበሩ ንክርስቶስ ጠሚቶም ድሒኖም። ንሕና ድማ ኣብ ሓድሽ ኪዳን ድማ ንክርስቶስ ጠሚትና ድሒንና። ክብሪ ንኣምላኽ። ነቲ ቅድሚ 2000 ዓመት ዝተፈጸመ እናረኣና ድማ ድሒንና። ክርስቶስ እቲ ማእከላይ ምኽሪ ኣምላኽ ዝተፈጸመሉ፣ ስራሕ ኣምላኽ ዝተፈጸመሉ ስራሕ መስቀል ንሱ እዩ። ክብሪ ንስሙ ይኹን። ስለዚ ማእከል ናይዚ ቨርስ ክርስቶስ እዩ። ክርስቶስ ድማ መንገዲ መስቀል እንተ ደኣ ፈሊጥናዮ ጥራሕ ኢና ኸኣ ህይወት ዘለና። ካልኣይ ቆሮንቶስ ምዕራፍ 5 ቁጽሪ 21 ክዛረብ ከሎ፣ ንሕና ብኡ ጽድቂ ኣምላኽ ምእንቲ ክንከውን እቲ ሓጢኣት ዘይፈለጠ ኣብ ክንዳና እንታይ ኮነ ኢሉ? ሓጢኣት ገበሮ ኢሉ። ስለዚ መስቀል ማለት ከምዚ ክስታይ ጌርና ክንሪኦ የብልናን። ሓደ ምስ በዓል ቡዳ ምስ በዓል መሓመድ ዝዋደር ኣይኮነን ጎይታ። ሓደ ሪሊጅን ነይሩ፣ ሓደ መራሕ ናይ ሓደ ሃይማኖት ነይሩ፣ ከምዚ ኮይኑ ሓደ መዓልቲ ሞይቱ። So what? ሓቂ እንደኾነ ዓይነት ሃይማኖት ክምርሖ ከሎ ኣነ ወርልድ ሪሊጅን ወሲደ ነይረ። እንታይ እዮም ዝብሉ፣ በቃ ከምዚ ሓደ ሃይማኖት ነይሩ፣ ሓደ መራሒ ነይሩ፣ ጽቡቕ ይገብር ነይሩ፣ ከምዚ ከምዚ ይገብር ነይሩ፣ ኣብ መወዳእታ ግና ሓደ በቃ ሞይቱ። So what? መጽሓፍ ቅዱስ ግና እንታይ ዘን ኣብ ክንዲ ኩላትና ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ክርስትና ፍሉይ ዘብሎ እዚ እዩ። ኣብ ክንዲ ሓጢኣትና ሓጢኣት ኮይኑ፣ ሓጢኣት ገበሮ። ስለዚ ኣብ ክንዳና ሳብስቲቱት ኮይኑ ከም ዝሞተ፣ ሞት ናይ ጎይታ የሱስ ድማ ሞት ናይ ሓደ ተራ ሰብ ኣይኮነን ነይሩ። ሓጢኣት ዘይገበረ ክንሱ ኣብ ክንዳና ግና ሓጢኣት ኮይኑ ተሰኪሙ ናትና ሓጢኣት ከም ዝሞተ ኢና ንኣምን ማለት እዩ። ክብሪ ንኣምላኽና ይኹን። ኣብ ዮሃንስ ምዕራፍ 10 ቁጽሪ 8 ተዛረብ ከሎ፣ ኣነ ንህይወተይ ባዕለይ በጃ ክህብ ኢሉ፣ መሊሰ ድማ ክወስዳ ስልጣን ኣለኒ። እዚ ኸኣ ካብ ኣቦይ ዝተቐበልክዎ ስልጣን። ስለዚ ጎይታ ሲ ስቕ ኢሎም ዝቐትልዎ እውን ሰብ እውን ኣይኮነን። ክብሪ ንኣምላኽ። ኣነ ህይወተይ ባዕለይ በጃ ይህባ። ስለዚ ጎይታ በጃይን በጃኻትኩምን ባዕሉ ሂብዋ። ክብሪ ንኣምላኽና ይኹን። በጃ ባዕሉ ሂብዋ። ባዕሉ ኸኣ እንተደሊኻ ይወስዳ። እዚ ስልጣን እዚ ኣሎ። እምበር ሓደ እኳ ካባይ ክወስዳ ዝኽእል የለን ኢሉ። ክብሪ ንኣምላኽና ይኹን። ስለዚ ጎይታ ክሞት ከሎ ማለት ከም ዝተሳዕረ ከይመስለኩም ጎይታ የሱስ። እንታይ ደኣ? ባዕሉ ብፍቓዱ፣ ብድሌቱ፣ ብምርጩ ኣብ ክንዳና ሓጢኣት ኮይኑ ካብቲ ኣሲርና ዝነበረ ሓጢኣት ድማ ከድሕነና፣ ምስ ኣቦ ድማ ክዓርቀና ብፍታው ደኣሉ ሞይቱ እምበር ሓደ ማንም ሰብ ክቐትሎ ይክእል እዩ ጎይታ ተዘይደልዩ። ህይወቱ ባዕሉ በጃ እንተዘይሂባሲ ምንም ሰብ ክወስዳ ዝኽእል የለን ካብኡ። እዚ ስልጣን እዚ ኣለ ባዕለይ በጃ ይህባ፣ ባዕለይ ከኣ እንተደሊኻ ይወስዳ እዩ። ጎይታ በዓል ስልጣን እዩ። ክብሪ ንኣምላኽና ይኹን። ስለዚ የሱስ ክርስቶስ ባዕሉ በጃና ኣብ ክንዲ ሓጢኣትና ዘይገበረ ክርስቶስ ሓጢኣት ኮይኑ ተሰቒሉ ካብ ዕዳና ከፊሉ ድማ እንታይ ጌርና ኸ? ሓራ ኣውፂእና። ስለዚ ናይ ነፍሲ ወከፍና ዕዳ ተሰኪሙ ድማ ናብ መስቀል ድማ ዕዳና ከፊሉ ኸዓ ሓራ ኣውፂእና። ስለዚ እንታይ እዩ? Paid off። ዕዳኹም ኩሉ እንታይ ገይሩ እዩ? ተኸፊሉ ሓራ ኢኹም ኢሉ ድማ ሓራ ኣውፂእና። ክብሪ ንኣምላኽና ይኹን። ስለዚ ነፍሲ ወከፍና ድማ እምበኣር ብጎይታ የሱስ ክስቀል ከሎ ኣብ ሕቑኡ ኮይና ድማ እንታይ ኮይና ኢና? ተሰቒልና ኢና። ክብሪ ንኣምላኽና ይኹን። ስለዚ ኣብ ክንዲ ነፍሲ ወከፍና እዩ ዝብል። ሓጢኣት ዘይገበረ ኣብ ክንዳና ሓጢኣት ገበሩ። ነፍሲ ወከፍና እምበኣር ጎይታ ክስቀል ከሎ ናይ ነፍሲ ወከፍና ሓጢኣት ተሰኪሙ እዩ ተሰቒሉ። ስለዚ ነፍሲ ወከፍና ኣብ ሕቖ ጎይታ ኮይና እንታይ ኮይና ኢና? ተሰቒልና ኢና። ክብሪ ንኣምላኽና ይኹን። ሓጢኣት ክገብር ከሎ ኣዳም ምስኡ ኮይና ሓጢኣት ጌርና፣ ጎይታ ክስቀል ከሎ ድማ ምስኡ ኮይና ከኣ ጽድቂ ኣምላኽ ተቐቢልና። ምስኡ ኮይና ተሰቒልና፣ ኣብ ግዜ ግን ከኣ በታ ዝኣመንና መዓልቲ ከኣ ረኺብናያ። ክብሪ ንኣምላኽና ይኹን። እንታይ ኢሉ? በቃ ሓጢኣተይ ከቢድ እሞ እንታይ ክገብሮ ኣይከኣልኩን ኢሉ። ክጾሮ ኣይከኣልኩን። ሓጢኣት ናይ ሓደ ሰብ እኮ ክንድዚ ዝኸብዶስ፣ ጎይታ ግዳሲ ናይዚ ኩሉ ሰብ እሞ፣ ናይዚ ኩሉ እዩ። ሓጢኣት ተሰኪሙ እዩ ሞይቱ። ናይ ነፍሲ ወከፍና ሓጢኣት እንታይ ገይርዎ እዩ? ኣብኡ ሒዙ ተሰቒሉ ኣብኡ ወዲእዎ እዩ። በቃ ክብሪ ንኣምላኽና ይኹን። ኣብኡ ወዲእዎ በቃ። ሕጂ እንታይ ምግባር ጥራሕ እዩ ዘድሊ? ናብኡ ምጥማት ጥራሕ እዩ ዘድሊ። ክብሪ ንኣምላኽና ይኹን። ናብኡ እንተ ጠሚትካ በቃ ኣቦኻ እንታይ ዝብለካ? ኣነ ኸኣ ናብኡ ጠሚተ ኣለኹ እዩ ዝብለካ። ክብሪ ንኣምላኽና ይኹን። ስለዚ ናብ ኣቦ ክንራኸቦ እንድሕር ደኣ ኮይንና፣ ምስ ኣቦ ሕብረት ክህልወና እንድሕር ደኣ ኮይኑ፣ ሕጂ ናብቲ መስቀል ምጥማት የድልየና። ኣቦኻ በቃ ኦልረዲ ይጥምት እዩ ዘሎ። ሽዑ ኣብኣ ትራኸብ። I forgive your sin ይብለካ እዚ ፋዘር። ክብሪ ንስሙ ይኹን። ደጊም ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጦን ኢና። ክርስቶስ ከም ማንም እኳ ብመንገዲ ስጋ ፈሊጥናዮ እንተኾንናስ፣ ሕጂ ከምኡ ጌርና ኣይንፈልጦን ኢና። ክርስቶስ ቀደም ብስጋ ትፈልጦ ትኾን ኢኻ፣ ብታሪኽ ትፈልጦ ትኾን ኢኻ። ሕጂ ግና ክርስቶስ ኣብ ክንዳና ሓጢኣት ኮይኑ ከም ዝሞተ፣ ንሕና ምእንቱ እንታይ ከም ምእንተ ንኮን፣ ንሕና ምእንቱ እንታይ ክንኮን፣ ጽድቂ ኣምላኽ ምእንተ ንኮን፣ ንሱ እንታይ ኮይኑ? ሓጢኣት ኮይኑ ከም ዝተሰቐለ ኢና ንኣምን። ስለዚ ብስጋ ኣይኮና ንጎይታ ንፈልጦ። እንታይ ደኣ? እቲ መስቀል ሓሊፉ ዝተንስአ ኣብ የማን ኣምላኽ ተቐሚጡ ዘሎ ክርስቶስ ኢና ንፈልጥ ንሕና። እቲ ታሪኻውያን ዘዘንትውዎ የሱስ ጥራሕ ኣይኮና ንፈልጥ። ሂስቶርያን ዝነግሩና ታሪኽ ኣይኮና ጥራሕ ንፈልጥ። ብመንፈስና ንጎይታ እንታይ ንገብሮ ኢና? ንፈልጦ ኢና። ክብሪ ንኣምላኽና ይኹን። ስለዚ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ኸዓ ሓድሽ ኮይኑ እዩ ኢሉ። ክብሪ ንኣምላኽና ይኹን። ካልኣይ ቆሮንቶስ ምዕራፍ 15 ኸዓ እንታይ ኢልና ኣሎ? ንሱ ዳሕራይ ኣዳም ኮይኑ እቲ ቀዳማይ ኣዳም እንታይ ገይሩ? መዕጸዊ ገይሩሉ። ክብሪ ንኣምላኽና ይኹን። ስለዚ እንሆ እንታይ ኮይኑ? እቲ ብሉይ እንታይ ኮይኑ እዩ? ሓሊፉ እዩ። ድማ እንታይ ኮይኑ? ሓድሽ ፍጥረት ኮይኑ እዩ። ክብሪ ንኣምላኽና ይኹን። ኦልሬዲ እንታይ ኮይኑ? ኮይኑ እዩ። ስለዚ ዳሕራይ ኣዳም በቃ ናይ ኩሉ እቲ ናይ ቀዳማይ ኣዳም ዝነበረ ሓጢኣት፣ ኩነኔ፣ መርገም፣ ጽልኢ ኩሉ እንታይ ገይሩ? ንዑ መዕጸዊ ገይሩሉ። ክብሪ ንኣምላኽና ይኹን። ካልኣይ ኣዳም ኮይኑ ኸ እንታይ ኮይኑ? ህይወትካ ይብልና። ዳሕራይ ኣዳም ኮይኑ፣ ካልኣይ ሰብ ኮይኑ ድማ ህይወትካ ይብልና። ክብሪ ንኣምላኽና ይኹን። እምበኣር ቆሎሴ ምዕራፍ 1 ቁጽሪ 20 እንታይ ኢልና ኣሎ? ብኡ ብደም መስቀሉ ገይሩ ሰላም ምስ ገበረ ድማ እቲ ኣብ ምድሪ ዘሎን ኣብ ሰማይ ዘሎን ዘበለ ኩሉ ንርእሱ እንታይ ገይርዎ ኣሎ ኢሉ? ተዓሪቕዎ ኣሎ ኢሉ። ኣብ እንታይ ዘሎ? ኣብ ሰማይ ምድሪ ዘሎ ኩሉ ንርእሱ እንታይ ገይርዎ ኣሎ? ተዓሪቕዎ ኣሎ። ሕጂ ድማ እንታይ ኣለና ማለት እዩ? ዕርቂ ኣለና ማለት እዩ። ምስ ኣቦታ ከና ማለት ተዓሪቕና ኣለና ማለት እዩ። ካብ ገዛእ ርእስና ኸዓ ሓራ ጌርና እዩ። ክብሪ ንኣምላኽና ይኹን። ገላትያ ምዕራፍ 2 ቁጽሪ 20። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ ኢሉ። እዚ ሕጂ ብስጋ ዝነብሮ ዘለኹ ብእምነት በቲ ዘፍቀረኒ ምእንታይ እውን ነብሱ ዘሕለፈለይ ወዲ ኣምላኸ ዝነብር ዘለኹ። ስለዚ እንታይ ዝብል ዘሎ? ኣነ ኣይኮንኩን ዝነብር ዘለኹ። በቃ ስሬል እዩ። እዛ ሕጂ ንነብራ ዘለና ሲ ምእንቲ ዘፍቀርና ህይወቱና በጃና ዝሃበ ወዲ ኣምላኽ እምበር ኣይኮንኩን ዝነብር ዘለኹ። ስሬል። ስለዚ ካብ ገዛእ ርእስና እውን እንታይ ጌርና እዩ? ሓራ ጌርና እዩ። ኣሜን። ክብሪ ንስሙ ይኹን። በቃ ሕጂ እታ ዲቫይን ዝኾነ እታ ናይ ኣቦን ወድን ዝነበረት ህይወት ስለ ዝተቐበልናያ ሲ ወላ ሕጂ ኣነ ናብ ዓለም ተዝኸይድ ነይርስ ወላ ዓለም በቃ ኣይትቐበለንን እያ። እንታይ ጌርና ኢና እዩ ዝብለካ። በቃ ኦረዲ እታ ህይወት ኣላ። ክብሪ ንኣምላኽና። እንተ ንኸይድ ነርና ወላ ንዓለም ወላ ቸርች ዓፂና ንኸይድ ነርና ሲ ዓለም ኣይትፈትወና፣ ኣምላኽ በቃ ይቁጥዓና፣ ነብስና ትጸልኣና፣ በቃ ምስ ኩሉ ኢኻ ጽልእ ትኸውን። ወላ ዓለም እውን ኣይትፈትወካን። ምስ ኣምላኽ ኣይፈትወካ፣ ዓለም ኣይትፈትወካ፣ ሰብ ርእስኻ ኣይትፈትወካ ማለት። ኦረዲ እታ ህይወት እንታይ ገና ተቐቢልና እያ ኢና። ስለዚ እሳ ዘላትካ ኣማራፂ የብልካ፣ ምስ ኣምላኽ ጠቢቕካ ምውዳእ ጥራሕ ተዋፃካ። ካብ ዲያብሎስ ከዓ ሓራ ኣውፂእና። ፍርዲ እዛ ዓለም እዚኣ በፅሐ ኢሉ። ገዛእ እዛ ዓለም እዚኣ ድማ ንወፃኢ ኣድርበ። ፍርዲ እዛ ዓለም እዚኣ። ስለዚ ንዓለም እንታይ ገይርዋ? ፈሪድዋ። እዛ ዓለም እዚኣ ድማ ሕጂ ናብ ፍርዲ እዛ ዓለም እዚኣ መፀ። ገዛእ እዛ ዓለም እዚኣ ድማ ንሕጂ ንወፃኢ ድማ ተደርበ ኢሉ። ካብ ዲያብሎስ ድማ ከም ዝፈረደልና መውፅኢ ከም ዝገበረልና ድማ ንርኢ። ቆሎሴ ምዕራፍ 2 ከዓ እንታይ ኢልና ኣሎ? ነቶም ሕድጋት ስልጣናትን ኣፅዋሮም ገፊፉ ብኡ እናፈከረሎም ድማ ብግልፂ እንታይ ገበሮም ኢሉ? ኣስተሕፈሮም። ካብ ኩሎም ኣጋንንታዊ፣ ካብ ኩሉ ሓለቓ ስልጣን፣ ካብ ኩሉ ኣየራት ድማ እንታይ ጌርና? ኣፅዋሮም ገፊፉ። ምክንያቱም ኩላቶም መሊኾምና ዝነበሩ ኣፅዋሮም ገፊፉ ብግልፂ ኣሳሕፊሩ ንዓና ሓራ ገይሩ። ኣብ መወዳእታ ድማ ከዓ ተኸይኑ እቲ ኣብ ልዕሊ ኩሉ ልዕል ዝበለ ስሙ ድማ ንማሕበሩ ከዓ ወፊዎ ከይዱ። ክብሪ ንኣምላኽና ይኹን። ስለዚ ንፀላእቲ ነጋንንቲ እንታይ ገይሮም? ኣፅዋሮም ኩሉ ገፊፍዎም። ንዓና ኸ እቲ ኣብ ርእሲ ኩሉ ልዕል ዝበለ ስሙ ከዓስ ንማሕበሩ ከዓ ወፊዎ ከይዱ። ክብሪ ንኣምላኽና። ስለዚ ኣብ ልዕሊ ኩሉ ስልጠን ክንስልጠንሲ ብስራሕ መስቀል ይኹን። ክብሪ ንኣምላኽና ይኹን። ካብ ዝኾነ ናይ ሓጢኣት ድማ ሓራ ጌርና። ሮሜ ምዕራፍ 8 ድማ ንሕጊ ብስጋ ስለ ዝደኸመ ክገብሮ ዘይኮነስ ኣምላኽ ንወዱ ምስሊ ሓጢኣተኛ ስጋን ከም መስዋእቲ ሓጢኣት ልኢኹ ንሓጢኣት ብስጋ ኮነኖ እዩ። ንስጋ ከዓ ኮኒንዎ። ክብሪ ንኣምላኽና ይኹን። There is no good በቃ ኣብ ስጋስ ምንም ጽቡቕ ነገር የለን ኢሉስ በቃ ዓጺዎ። ሽዑ ምዕራፍ 8 ኩሉ ብዛዕባ መንፈስ ኣምላኽ ይዛረብ። ህይወትና መንፈስ ክንማለስ ከም ዘለና እቶም ወዲ ዝኾነስ መንፈስ ኣምላኽ ከም ዝማለሱ እናበለ መንፈሳዊ ህይወት ነርና። ኣብ ስጋ ሓንቲ ሰናይ ነገር ሓንቲ ጽቡቕ ነገር ከም ዘየለ መስዋእቲ ማለት እንታይ ኢኻ ትስውኦ ምስልኩም? መስዋእቲ ክትስውኦ ከለኻ ሲ ንኣብነት ሓንቲ በጊዕ ትስውኣ እንድሕር ኣለኻ ብኩልንትና ኢኻ ትሕራ። ኩልንትና ኢኻ ትሕራ። ክብሪ ንኣምላኽና ይኹን። ስለዚ ስጋ ድማ ከምኡ ይሕሪርዎ እዩ። ምንም ጽቡቕ ነገር የብሉን ኢሉስ ኣሕሪርዎ እዩ። ንስጋ እንታይ ገይርዎ እዩ? ኮኒንዎ እዩ። There is no good በቃ ብስጋስ ሓደ ኮነ ኣምላኽ ከኽብሮ ዝኽእል የለን ኢሉሲ no place for flesh። ሎሚ ንሕና ንርእስና ከነኽብራ ረኣናን እዩ ዘሎ። ጎይታ ቁሪ እንታይ ገይርዎ እዩ? ንስጋ ኮኒንዎ እዩ። That is no good in flesh። ንኣብርሃምሲ በቃ እዚ ኩሉ ብእምነት ጸዊዑ ክንሱሲ ዳሕራይ ንእስማኤል ምስ ወለደሲ በቃ ክትገዘር ኣለካ ኢሉ ተወዲኡ። ኣብርሃም እንኳስ ብስግኡሲ ምንም ነገር ጽቡቕ ነገር የብሉ። እዚ ንኣምላኽ ኣሚኑ ዝወፀ ክንሱሲ ኣብ ስግኡ ምንም ጽቡቕ ነገር የብሉ። ምዕራፍ 6 ንእስማኤል ምስ ምዕራፍ 7 በቃ ክትገዘር ኣለካ ተወዲኡ። ኣብ ስጋስ ምንም ጽቡቕ ነገር ንስጋ ኮኒንዎ እዩ። There's no flesh በቃ ኣብ ስጋኹም ትኣምንዎ እንድሕር ኣለኹም ስሒትኩም ኣለኹም። ጎይታ ይኣምነኒ ስጋ ተወዲኡ። ክስቀል ጥራሕ እዩ ዘሎ። ስጋኹም ህያውን ቅዱስን ኣምላኽ ባህ ዘብል መስዋእቲ ጌርኩም ከተቕርቡ ደሳሰኩም ማትወጡ ክትኣምኑ መደኩም ኣለኹ ኢሉ። ሮሜ ምዕራፍ 12 ተወዲኡ። ክስዋእ ጥራሕ እዩ ዘለዎ ስጋ። እዚ ኸዓ ኣብ መስቀል ጎይታ ገይሩ ኮኒንዎ እዩ። ካብ ሓጢኣት ድማ እግዚኣብሔር ንኣበሳ ኩላትና እንታይ ግበሮ ኢሉ? ናብኡ ኣውደቑ። ኣብ ምንታይ? ኣብ መስቀል። ከምቲ ዝበልና ቀዲምና ክስቀል ከሎ ጎይታ ናይ ነፍሲ ወከፍና ሓጢኣት ተሰኪሙ እንታይ ኮይኑ? ሞይቱ። ከምቲ ልክዕ ኣብ ብሉይ ኪዳን ዝነበረ እሞ ሓጢኣትካ ኣበሳኻ ናብቲ በጊዕ ተሕልፎ እሞ ኩሉ ኣበሳኻ ድማ ናብቲ በጊዕ ዝሓልፍ፣ ንሱ ድማ መስዋእቲ ምስ ኮነ ድማ ኣምላኽ ድማ ካብ ላዕሊ መጺኡ ድማ ዝሓብሮ እሞ ሕድገት ሓጢኣት ድማ ንስኻ ትረክብ። ልክዕ ድማ ኣበሳ ኩላትና ድማ ናብኡ ናብ ክርስቶስ ኣገኒ ወዲቑ እዩ። ክብሪ ንኣምላኽና ይኹን። ካብ ዓለም ድማ መምልኦ ረኺብና ኢና። ገላትያ ምዕራፍ 6 ቁጽሪ 15 በቲ መስቀል ጎይታና የሱስ ክርስቶስ ኢሉ ዓለም ብኡ ንኣይ ተሰቕለት፣ ኣነ ድማ ንዓለም እተሰቐልኩ እንተዘይኮይኑስ ትምክሕቲ ካባይ ይርሓቕ። በየናይ? በቲ መስቀል ናይ ጎይታና የሱስ ክርስቶስ ዓለም ብኡ ንኣይ ተሰቕለት እዩ። ስለዚ ብመስቀል ጎይታ የሱስ መምለጢ ረኺብና ኢና ካብ ዓለም። ዓለም ንዓይ ተሰቒላ፣ ኣነ ድማ ንዓለም ተሰቒለ። ተወዲኡ። ካብ ዓለም መውፅኢ መምለቒ ብመስቀል ናይ ጎይታ የሱስ ድማ ረኺብና ኢና። ካብ ሞት ብሞቱ ነቲ ሓይሊ ሞት ብኢዱ ዝሓዘ ድማ ምእንተ ሰሮስ ንሱ እውን ዲያብሎስ ኢልና ኣሎ። ካብ ስጋና ነቶም ናይ ክርስቶስ ዘበሉ ድማ እቲ ስግኦም ምስናይ ፍትወቱን ትምኒቱን ሰቒሎሞ እዮም እዩ። ኣብ ምንታይ? ኣብ መስቀል። ንስግኦም እንታይ? ሰቒሎሞ እዮም። ክብሪ ንኣምላኽና ይኹን። ስለዚ ናብቲ መስቀል ብዝጠመትናሉ መጠን ኣብኡ ንስጋ ከም ዝኾንና፣ ኣብኡ ከም ዝተሰቐልና ኢና ንፈልጥ። እሞ ካብቲ ኣብ ስጋና ዘሎ ትምኒት፣ ካብቲ ኣብ ስጋና ዘሎ ድሌት እንታይ ንገብር? ሓራ ንወፅእ፣ ንናገፍ ማለት እዩ። እዚ ካብ ስጋኻ ሓራ ትወፅእ ምንታይ? ናብ መስቀል ብዝጠመትካዮ፣ I am crucified ብዝበልካሉ፣ ኣነ ምስ ተሰቒለ እየ ብዝበልካሉ መጠን ካብቲ ኣብ ስጋኻ ዘሎ ድሌት፣ ካብቲ ኣብ ስጋኻ ኮይኑ ዝዋግኣካ ሓጢኣት እንታይ ትገብር ኢኻ? ሓራ ትወፅእ ኢኻ። ብሳይኮሎጂ ኮንካን ሓራ ትወፅእ። እንታይ ደኣ? ብመስቀል ጥራሕ ኢኻ ሓራ ትወፅእ። ከምቲ ሰብ ካብዛ ዓለም እዚኣ ክፍለ እንተለዎ ብሞት ጥራሕ ዝፍለ፣ ወላ ዓዲ እንተቐይረስ ኣይጠፍእን እዩ። ሓቂ ደሊኻ ደሊኻ ናይ ምርካብ ባህሪ ኣለዎ። ድሕሪ ነዊሕ ዓመት ዝተራኸቡ ሰባት ትፈልጡ ዶ? ከምኡ ኸዓ ድሌትካ ዓይነት ግበር፣ ንስጋ ተሽክዖን ኢኻ። ንስጋ ተሽክዖ እንታይ? ብሞት ጥራሕ ኢኻ ክትፍለ ትኽእል ካብ ሞት። እሱ ኸዓ እንታይ? ናብ መስቀል ዝዘመትካሉ ምስኡ ከም ዝሞትካ፣ ምስ ጎይታ ከም ዝሞትካ፣ ምስኡ ከም ዝተሰቐልካ እናኣወጅካ ለይትን መዓልትን ኢኻ እንታይ ትገብር? ካብቲ ኣብ ስጋኻ ዘሎ ሓጢኣት ሓራ ትወፅእ ማለት እዩ። ክብሪ ንኣምላኽና ይኹን። ስለዚ ነቶም ናይ ክርስቶስ ዘበሉ ነቲ ስጋኦም ምስናይ ፍትወቱን ትምኒቱን ሰቒሎሞ እዮም ኢሉ። ካብቲ ኣረጊት ሰብና ድማ እቲ ዝሞተ ካብ ሓጢኣት ሓራ ወፂኡ እዩ። እዚ ደጊም ንሓጢኣት ከይግዛእ እዩ። ናይ ሓጢኣትና ስጋ ምእንቲ ክጠፍእ ነቲ ኣረጊት ሰብና ምስኡ ከም ተሰቐለ እቲ ኣረጊት ሰብና እቲ ካልእ ዝደሊ ዝነበረ ናይ ኣረጊት ሰብ ድሌት መቸም ኣይንስሕቶን ኢና። ምስኡ ከም ዝተሰቐለ ንፈልጥ ኢና። ስለዚ መስቀል ማለት ከምቲ ኣብ መራኻት መጓሰይ ክረክብ ክኣቱን ክወፅእ እንታይ ክገብር እዩ? መጓሰይ ክረክብ። መስቀል እንታይ ማለት? በቃ መውፅኢ እዩ። ካልኣይ ከዓ እንታይ ምግበር ኢኻ? መእተዊ ኢኻ። ናብ ክብሪ መእተዊ፣ ካብ ሓጢኣት ድማ መውፅኢ። ክብሪ ንኣምላኽና ይኹን። ስለዚ ኣብ ዮሃንስ ምዕራፍ 12 ድማ ጎይታ ፍረ ኣድሪ እንተዘይሞታትሲ ብዙሕ ፍረ ኣይትፈርን እያ ኢሉ። ስለዚ ጎይታ የሱስ ሞይቱ መለኮታዊ ህይወት ድማ ንዓና ሂብና። ክብሪ ንኣምላኽና ይኹን። ህይወት ክንረክብ ክኢልና፣ ዘለኣለማዊ ሓሳብ ኣምላኽ ክንረኽቦ ድማ ክኢልና። ክብሪ ንስሙ ይኹን። መዝሙር ዳዊት ምዕራፍ 84 እንታይ ይብል? ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን። ነፍሰይን ስጋይን ህያው ኣምላኽ ዕልል ይብላሉ። ዑፍ እኳ ቤት ረኸበት፣ ለዃኺቱ ኸዓ ጨጨውታ እትነብረላ ቤት ረኸበት። መሰዊታትካ ወጎይታ ሰራዊት ንጉሰይን ኣምላኸይን፣ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ኸዓ ይውድሱኻ ኢሉ። ትርእይዎ ኣለኹም ኣብዚ? ነፍሰይን ስጋይን ህያው ኣምላኽ ዕልል ይብላ ኣለዋ ኢሉ። እንታይ ድዩ ረኺቡ? መሰዊእታት። ክብሪ ንኣምላኽና ይኹን። ኣብ መሰዊ ኣብ ዘለዎ እንታይ ኣሎ? ዕልልታ ኣሎ፣ ሓጎስ ኣሎ። ቤትና መዕቆቢና ንሱ እዩ። በቃ ክብሪ ንኣምላኽና ይኹን። ሓጢኣት እንድሕር ደኣ ኣሎ እንታይ ይኾን? ምስጋና ይጠፍእ። ሓጢኣት እንተ ደኣ ኣሎ ምጉርምራም ይበዝሕ። ሓጢኣት እንተ ደኣ ኣሎ በቃ መዝሙር የለን። ኣብ መሰውኢታት ምስ ኮንካ ግና እንታይ ሕድገት ሓጢኣት ትረክብ። ምስ ኣምላኽ ሰላም ትረክብ። ምስ ኣምላኽ ዕርቂ ትረክብ። እሞ ሽዑ እንታይ ዘሎ? ዕልልታ ይመጽእ፣ ሓጎስ ይመጽእ፣ ቃል ኣምላኽ ይመጻልካ። ኣሕዋትካ ተፍቅር፣ ንቤተ ኣምላኽ ተፍቅር፣ ንሓድሕድካ ትፋቐር ትኸውን። ክብሪ ንኣምላኽና ይኹን። ስለዚ ቤትና እንታይ? መሰውኢ ቤትና። ክብሪ ንኣምላኽና ይኹን። ስለዚ ብዘበልና ኣቢልና ናብ እንታይ ክንመጽእ ኣለና? ናብቲ መሰውኢ ክንመጽእ ኣለና። ክብሪ ንኣምላኽና ይኹን። ቤትና ንሱ እዩ። መዕረፊና ንሱ እዩ። ኣንጊህና ናብዚ መሰውኢ እዚ ብዝመጸናሉ መጠን መዓልትና ብሩኽ እዩ ዝውዕል። ክብሪ ንኣምላኽና ይኹን። ምክንያቱ ነቲ መሰውኢ ኣምላኽ ኦረዲ ንዑ እንታይ ገይርዎ እዩ? ኣብኡ ሰሚሩ ኣሎ። ክብሪ ንኣምላኽና ይኹን። ንሕና ድማ ናብኡ ክንመጽእ እንኮልና ኣብኡ ምስ ኣምላኽ ንራኸብ እሞ መዓልትና ብሩኽ ይኹን። ክብሪ ንኣምላኽና ይኹን። ብዘበልና ኣቢልና ናብቲ ቤትና ክንመጽእ ኣለና። ኣብኡ ክንረኽቦ ኣለና ንኣምላኽ። ብዘይካ መሰውኢ ከን ኣምላኽ ኣይትረኽቦን ኢኻ። ኣምላኽ ሓንቲ ቦታ እያ ዘላቶ። ንሳ ካብታ መሰውኢ እያ። ብዘይካ መሰውኢ ኣብ ካልእ ኣይትረኽቦን ኢኻ። ኩሉ ሳዕ ኣምላኽ ኣብ ሰማይ ኮይኑ ናበይ ይጥምት ዘሎ? ናብ መሰውኢ፣ ናብቲ መስቀል ይጥምት ዘሎ። በቃ ንዑ ጥራሕ ተቐቢሎ። ብኡ ዝሰመርኮ ፍትው ወደይ ንዑ። በቃ እንኮ ኣምላኽ ዝሰመሮ፣ ኣምላኽ ዝሰምዖ፣ ኣምላኽ ዝቕበሎ መን እዩ? ክርስቶስ እዩ። ነቲ ስራሕ መስቀል ናይ ጎይታ የሱስ ንዑ ጥራሕ እዩ ዝቕበል። ስለዚ ካብ ሰማይ ናብኡ ይጥምት ዘሎ ሕጂ። ክብሪ ንኣምላኽና ይኹን። ንሕና ኸኣ ናብኡ እንተ መጺና፣ ቤትና ድማ ኣብኡ እንተ ሕድራ ጌርና፣ ኣንጊህና ድማ ናብኡ ተተራኺብና፣ ድምጺ እልልታና ክበዝሕ እዩ። ሓጎስና ክበዝሕ እዩ። በቃ ሰላምና ከም ወሓይዝ በቃ ኣዝዩ ክበዝሕ እዩ። በቃ ናብኡ ጥራሕ ንምጻእ። ሽዑ እንተ ኣብ ቤትካ ዝነብሩ ብፁዓን እዮም ኢሉ። እንታይ ድማ ገብሩኻ ኢሉ? ኩሉ ግዜ ድማ በቃ ውዳሴ ምስጋና እናበዝሐ ይመጽእ። ምጉርምራም እናጠፍአ። ካብቲ ጸሎትኩምስ ምስጋናኹም እናበዝሐ ይመጽእ። ካብቲ ጸልዎሲ ተመስግንዎ ንኣምላኽ ትዝምሩሉ እናበዝሐ እናበዝሐ። ምስጋና ኣብ ዝበዝሓሉ ግዜ ድማ በቃ ዶባትካ እናሰፍሐ እዩ ዝኸይድ። ክብሪ ንኣምላኽና ይኹን። ስለዚ ኣብቲ ቦታ መሰውኢ ኣብኡ ክንመጽእ፣ ኣብኡ ክንራኸብ ክንክእል ኣለና ማለት እዩ። ንሱ እዩ ቤትና፣ ንሱ እዩ ሓርነትና፣ ንሱ እዩ ኣምላኽ ዝሰምሮ ቦታ። እቲ ስቁል ክርስቶስ ድማ ኣብ ዒንትና ከም ስኡል ጌርና ብዝጠመና። ሰብ ገላትያ እንታይ እዮም ገይሮም? እቲ ስቁል ክርስቶስ ዝነበረስ ካብ ዒንቶም እንታይ ኮይኑ? ኣኪዱ። ኣቱም ዓያሹ ሰብ ገላትያ፣ ቀደም ዶ ክርስቶስ ኣብ ዒንትኹም ከም ስቁል ተሳኢሉ ኣይነበረን ኢሉ። ከም ስቁል ጎይታ ኩሉ ሳዕ እንታይ ይገብርዎ ነይሩ? ይጥምትዎ ነይሮም፣ ይርእይዎ ነይሮም። ሓደ ግዜ ግና ኣዒንቶም ካብኡ ተገሊሉ። ሕጂ ዶ ደኣ ብመንፈስ ጀሚርኩም ብስጋ ደኣ ክትውድኡ ኮንኩም ክብሎም ከሎ። ስለዚ ብመንፈስ ጀሚርና ብመንፈስ ክንውድእ እንድሕር ደኣ ኮይንና፣ ነቲ ስቁል ክርስቶስ ኣብ ኣዒንትና ሕጂ እውን፣ እቲ ስቁል ክርስቶስ ኣብ ኣዒንትና። ጳውሎስ ንሰብ ቆሮንቶስ ብዘይካ ዝተሰቕለ ክርስቶስ ካልእ ከይፈልጥ እንታይ ገበርኩ ኢሉ? መደብኩ ኢሉ። በቃ። ኣሜን። ዝተሰቕለ ክርስቶስ ክንሰብኽ፣ እቲ ሓይሊ ኣምላኽ ክንሰብኮ፣ እሱ እዩ በቃ ዝደሊ። ቀዳማይ ጴጥሮስ ምዕራፍ 18፣ 1:18 እንታይ ኢሉ? እቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋኢ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም ኢሉ። ንሱ ኢሉ ሽዑ ቁጽሪ 20 ራእይዎ። ቅድሚ ምስራት ዓለም እተመደበ ኣብ መወዳእታ ዘበን ግና ምእንታኻትኩም እተጋህደ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውንሲ፣ እቲ ካብ ሙታት ዘተንስኦ ክብሩ እውን ዝሃቦ ኣምላኽ ኣሚንኩም ኣለኹም። ስለዚ ረኣይዋ እዛ ቅድሚ ምስራት ዓለም እተመደበ። ክርስቶስ መዓስ ተመዲቡ? ቅድሚ ምስራት ዓለም እንታይ ክኸውን? ገንሸል ክኸውን ተመዲቡ። ክብሪ ንኣምላኽና ይኹን። ኣብ ራእይ ዮሃንስ ምዕራፍ 21 ከ፣ ኣንተ ይኳን ግርሜ ሳኾን ኣይጽልና ነይሩ፣ ሓቂ? ኣብቲ ዙፋን ኣምላኽ፣ ኣብቲ ሓዳስ የሩሳሌም ካብ መን ኢና ክንረክብ? ካብኡ ገንሸል ክንርኢ ኢና ጎይታ የሱስ። ንጉስ ኮይኑ ጥራሕ ዘይኮንና ክንሪኦ ሲ፣ ገንሸል ኮይኑ ክንሪኦ ኢና። ገንሸል ከኣ መስዋእቲ እዩ። ክብሪ ንኣምላኽና ይኹን። እዚ ካብ ዘለኣለም ጎይታ የሱስ እንታይ እዩ? ገንሸል። ክብሪ ንኣምላኽና ይኹን። ኣዳምን ሄዋንን ምስ በደሉ እንታይ ገይሮም? ደበሎ ገይሩ ከዲንዎም፣ ሓቂ? ንሱ ምሳሌ ክርስቶስ እዩ። ቅድሚኡ ከይተረፈስ ቅድሚ መሰረተ ዓለም ሰማይ ምድሪ ከይፈጠረ እንከሎ ሲ ከማ እንታይ ገይሩ? ጎይታ ገንሸል ምዃኑ መዲቡ። ንምትዕራቕና፣ ንምጽዳቕና፣ ንምቕዳስና ሲ ተመዲቡ እዩ። ንዘለኣለም ድማ እንታይ ኮይኑ? ገንሸል ኮይኑ ክነብር እዩ። ወላ ኣብ ሓዳስ የሩሳሌም ገንሸል ኮይኑ ክንሪኦ ኢና ጎይታ። ክብሪ ንኣምላኽና። ስለዚ ብምንም ተኣምር እንታይ ክንገብሮ ንኽእል ኢና? ነቲ ስራሕ ጎይታ ኣይክንርስዖን ኢና። በቃ ንዑ እንዳረኣና ከነመስግኖ ኢና ንጎይታ። ንዑ እንዳረኣና በቃ። ብዘይ መሰውኢ ምክንያቱ ኣምላኽ ክቕበለና ስለ ዘይክእል ማለት እዩ። ወላ በቃ ኣብ ሓዳስ የሩሳሌም ምስ ከድና፣ ናብ ኢተርኒቲ ምስ ሰገርና፣ ኣብ ዘላለማዊነት ምስ ሰገርና ሲ፣ በቃ ንጎይታ እንታይ ኢልና በቃ፣ ስለ ውዕሎት ከነመስግኖ ኢና። ስለቲ ናይ መስቀል ውዕሎት ከነመስግኖ ኢና። ዘይርሳዕ በቃ። እዚ ሲ ፈጺምካ ክርሳዕ ዘይክእል፣ ወላ ንዘለኣለም ዘይርሳዕ። ሃሌሉያ። ክብሪ ንኣምላኽና ይኹን። እቲ ዝተሓርደ ገንሸል ዝብል መዝሙር ክዝመር እዩ። ተሓሪዱ ዝነበረ ገንሸል። ወላ መላእኽቲ ሕጂ ከምኡ ኢሎም ዝምሩ። ነቲ ገንሸል እዮም ዝዝምሩ። ክብሪ ንኣምላኽና ይኹን። ስለዚ እዚ ኣብ ሓድሽ የሩሳሌም እኳ ንጎይታ ስለ ውዕለት፣ ስለቲ ናይ መስቀል ስራሕ ከነመስግኖ ኢና። ክብሪ ንኣምላኽና ይኹን። ንሎማዓንቲ ብዚኣ ክውድእ፣ ዝቕጽል ክንቅጽሎ ኢና ዝመጽእ ዘሎ ሰሙን።